ومدرني تكبر فاسيكا ومدرني تكبر فاسيكا تهاتبا بدم كريستوس تهاتبا بدم كريستوس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልዑል እግዚአብሔር አምላኽና ናብ ዘመነ ዕርገት ስለ ዘብጽሐና ክብርን ምስጋናን ንዕኡ ይኹን። ከምኡውን ነታ ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላክ ክብርን ምስጋናን ንዓኣ ይኹን። በረኸታን ረድኤታን ኣመላድነታን ኣይፈለየና። ከምኡውን ቅዱሳነ እግዚአብሔር ከም ዘኽበሮም ልዕል ልዕል ከም ዘበሎም ልዑል እግዚአብሔር ኣምላኽ በረኸቶምን ረድኤቶምን ኣመላድነቶምን ኣይፈለየና። ልዑል እግዚአብሔር ኣምላኽና ነዛ ዕለት እዚኣን ነዛ ሰዓት እዚኣን ባሪኹን ቀዲሱን ስለ ዝሃበና ብድጋሜ ክብርን ምስጋናን ንዕኡ ይኹን። እምበኣል ንሎሚ ሒዘልኩም መፅየ ዘለኹ ብዛዕባ ርክሰት ዝብል ክኸውን እንከሎ ኣዴታት ኣብ ቅድስቲ ቤተ ክርስቲያን ዘለወን ኣመለኻኽታ እንታይ ይመስል ብዝብል ከም ፍቓድ እግዚአብሔር ክንመሃር ኢና። እግዚአብሔር ኣምላኽ ምስ ውዓሉን ጥበቡን ክህበና ቅዱስ ፍቓዱ ይኹነልና። እምበኣር ኣብ ቅድስቲ ቤተ ክርስቲያንና ነዴታትና ወይ ከዓ ንኣሕዋትና ዘለና ኣመለኻኽታ እንታይ እዩ ዝመስል? ብፍላይ ከዓ ቅድመ ወሊድ ማለት ኣብ ፃግንአን ወይ ከዓ ኣብ ናይ ወርሓዊ ኣበብአን ልማዳ ኣንስት እንብሎ እንታይ ዓይነት ኣመለኻኽታ እዩ ዘለና? ኣዴታትና ወይ ኣሕዋትና ኣብዚ ወርሓዊ ፅግያ ኣብዚ ፅግአን ኣብ ዝሪኣሉ ወርሓዊ ኣበባአን ኣብ ዝሪኣሉ ወቅቲ ንዓና ንወዳት ወይ ከዓ ንሓፈሻ ዘለና ኣመለኻኽታ ንባዕለን ተንዴታት ወይ ከዓ ኣሕዋትና እንታይ ዓይነት ኣመለኻኽታ እዩ ዘለወን ኣብ ርእሰን? ስለዚ ቤተክርስትያናዊ ኣመለኻኽታ ድዩ ዝኸ እዚ መብዛሕትኡ ሰብ ተረዲእዎን ተመልኪትዎን ዝኸይ ዘለኸ ከመይ እዩ? ከም እግዚኣብሔር ፍቓድ ክንርኢና ማለት እዩ። ከምኡውን ድሕሪ ወሊድ ምስ ወለደት ሓንቲ ኣደ ኣብ ፅንሲ ፀኒሓ ምስ ወለደት ወዲ እንተኮይኑ ክሳብ 40 ጓል እንተኮይና ክሳብ 80 መዓልቲ እትፀንሓሉ ምስጢር ንምንታይ ቤተ ክርስቲያን ዘይተኣቱ? ርክሰት ድያ ወይ ከዓ ረኺሳ ድያ መርገም ስለ ዘለዋ ድያ ንቤተ ክርስቲያን ዘይትኸይድ ዝብሉ ኣመላኽታን ኣራዳዳእን ዘለው ንምቕያር ወይ ከዓ ብመሰረቱ ናይ ቤተ ክርስቲያን ኣተሓሳስባ ድዩ ብልማድ እዛ ኣደ እዚኣ ረኺሳ እያ ፀኒሓ፣ እዛ ኣደ እዚኣ መርገም ኣለዋ ማለት ሓራስ ተኮይና ከይተነፅገት ናብኡ ኣይነኣቱን ኢና ክንትንክፋ ኣይግባአናን እዩ ንሳ ክንከይድ ኣይግባአናን እዩ እንዳተባሃለ ናብ ሓራስ ክንቀርበሉ ዘይንኽእል ንሳ እውን ብኻን ከይተነፀኩ ናብ ቤተክርስቲያን ክኸይድ ኣይክእልኒ፣ ፀሎት ክገብር ኣይክእልኒ፣ ቅዱሳት መፅሓፍቲ ክትንክፍ ኣይክእልኒ፣ ኮታስ ዝተፈላለዩ ናይ ሕብረት ፀሎት ይኹን ካልእ ክትሳተፈሉ ዘይትኽእል ኣብ ገዛ ክትገብሮም ዝግባእ መንፈሳዊ ነገራት ክዕቅባ ዘኽእል ነገር የልቦን። እንተኾነ ግን በዚ ብልማድ ዝመላለስ ብዙሕ ሰብ ስለ ዘሎና ነዚ ነገር እዚ ከም ፍቓድ እግዚኣብሔር ክንርዮ ኢና። እዚ ብመሰረቱ ካበይ መፂኡ እንተኢልና ብሓፈሻ ብልማድን ብዘይፍላጥ ናይ ሓድሽ ኪዳን ዘለና ኣራዳዳ ዘለናዮ ዘመን ብዝግባእ ዘይምግንዛብ ደኣ እምበር ኣብዚ ዘመን እዚ ርክሰት ዝብል ቃል ክንምህር ርክሰት ኣሎ ወይ ከዓ መርገም ኣሎ ኢልካ ምሕሳብ ንገዛእ ርእሱ መሰረታዊ ስሕተት እዩ። ካብ ስሕተት ሓሊፉ እውን ናብ ክሕደት ገፁ ዝኸደ እዩ። ምክንያቱ ነቲ ብጎይታና መድሓኒና ኢየሱስ ክርስቶስ ዝተዋህበና ናይ ድሕነት ነገር ዝፈታተን ኣስተምሮ ስለ ዝኸውን ዘለዎ ማለት እዩ። ስለዚ ብመሰረቱ ዝቃል እዚ ካበይ እዩ ከም ልማድ ፀኒዑ ዝኸይ ዘሎ እንተኢልና ኣዴና ሔዋን ቃል እግዚኣብሔር ጥሒሳ ድምፂ ናይ ዲያብሎስ ሰሚዓ ዕፀ በለስ ቀንጢባ ስለ ዝበልዐት እግዚኣብሔር ኣምላክ በከመ ኣድመውክያ ልእንትኩ ዕፀ በለስ ከማሁ ድሙይ ለእለ ወርሁ ዝብል ቃል ተዋሂብዋ ስለ ዝነበረ ኣዴና ቅድስቲ ሔዋን እዚ ዝረኣያ ዘሎ ወርሓዊ ፅጌ ማለት ከምቲ እንፈልጦ ሊቃውንቲ ከም ዝምህሩና ኣብ ገነት ወርሓዊ ነገር ወይ ከዓ ዝንሪኦ ዘለና ናይ ምድማይ ኣይነበረን። ድሕሪ ምክሓዶም ወይ ከዓ ድሕሪ ካብ እግዚኣብሔር ትእዛዝ ምጥሓሶም ግን ዝተዋህቦም መርገም ነይርዎም፣ ዝተዋህቦም ትእዛዝ ነይርዎም ክነብሩሉ ወይ ከዓ ክኸድሉ ዘለዎም። ስለዚ ነቦና ኣዳም ብሃፈ ፃማኻ እንዳረሃፅካ ደኺምካ ክትበልዕ ከም ዘለካ ምድርኻ እሾኹን ተኮርባን ተውፃልካ ዝብል መርገም ክወሃብ እንከሎ ነዴና ሔዋን ከዓ በብወርሑ እትርየሉ ናይ ወርሓዊ ፅገ ዝንሪኦ ዘለና ከም ዝተዋህባ ኩላትና እንፈልጦ ሓቂ እዩ ማለት እዩ። ነዚ መሰረት ብምግባር ሓደ ደቂ ሔዋን እዚ ተሰኪሞንኦ ዘላ ወርሓዊ ዝሪኦ ማለት ኣብ ነፍሲ ወከፍ ወርሒ ብ28 መዓልቲ ዝርአ ምድማይ ናይ መርገም ውፅኢት ዝብል ኣተሓሳስባ ምህላው ክኸውን እንከሎ እቲ ካልኣይ
ኣብዚ ሌዋውያን ምዕራፍ 15 ቁፅሪ 19 ዘሎ ሰበይቲ ድማ ጻግነ ብምዃና ደም ሰብ ካብ ሰብነታ እንተፈሰሰ ን7 መዓልቲ ርክስቲ እያ ዝተንከያ ዘበለ ድማ ክሳብ 7 መዓልቲ ዝረኸሰ ይኹን ካብዚ ሓሊፉ እውን ዝተንከፋ ዘበለ ወይ እውን ኣብ ጻግናኣ ዝተራኸባ ወይ ዝቀረባ ብዝብል ን24 ሰዓት ዝረኸሰ ይኸውን ሰብነቱ ከይተሓፅበ ከዓ ቅዱስ ነገር ክትንክፍ ኣይኽእልን ምስ ጻግናኣ ኮላ ዝተራኸባ ከዓ ን7 መዓልቲ ምሳ ይረክስ ሰብነቱ ከይሓፀበውን ናብ ቅዱስ ነገር ኣይትንክን ነቲ ዝተቐመጠትሉ ዝነበረትሉ ስፍራ ዝደቀሰትሉ ስፍራ ከይተረፈ ንኩሉ ኣብ ኦሪት ከም ዝኹንኖ ኢና ንርኢ ማለት እዩ ካብኡ ቀፂሉ እውን ኣብ ሌዋውያን ምዕራፍ 12 ዘሎ ካብ ቁፅሪ 1 መሰረቱ እንተርኢናዮ ነዚ ብተመሳሳሊ ሓንቲ ኣደ ወዲ እንተወሊዳ ክሳብ 7 መዓልቲ ርክስቲ ትኸውን ካብኡ እውን 33 መዓልቲ ካብ ደማ ክሳዕ እትነፅህ ቅዱስ ነገር ከም ዘይትትንክፍ ጓል እንተወሊዳ እውን ን14 መዓልቲ ንክልተ ሰሙን ማለት እዩ ርክስቲ ተባሂላ ትፅዋዕ ወይ ከዓ ርክስቲ እያ ንሳ ዝተንከፈቶ ንሳ ዝተቐመጠትሉ ንሳ ዘላቶ ስፍራ ንሳ እትድቅሰሉ ዝተንከፈ ከይተረፈ ዝረክስ ኣዋጅ ክኸውን እንከሎ ን66 መዓልቲ ከዓ ካብ ደማ ስጋዕ ትነፅህ ቅዱስ ዝኾነ ነገር ኣይትንክፍን ናብ መቅደስ እውን ኣይትቀርብን ማለት እዩ ስለዚ ነዚ ብተመሳሳሊ ኣብ ሓድሽ ኪዳን ማለት ኣብ ፍትሐ ነገሥት ተኣውጅ እንረኽቦ ሰበይቲ ማለት ናብ ጥምቀት ናብ ቅዱስ ቁርባን እትሳተፍ ወዲ እንተወሊዳ ብ40 መዓልቲ ጓል እንተወሊዳ ከዓ ብ80 መዓልቲ ዝብል ሓደ ቃል ንረክብ ኢና ከምኡ እውን ኣብ ፍትሐ ነገሥት ቁፅሪ ዓንቀጽ 6 ቁፅሪ 235 ዘሎ እንተርኢና ሓደ እኳ ብድፍረት ካህን ይኹን ወይ ዲያቆን ኣብ ወርሓዊ ጻግናኣ ንዘላ ኣደ ወይ ሰበይቲ ዋላ ካብ ነገሥታት ወገን ትኹን ተደፋፊሩ ናብ ቅዱስ ቤተ ክርስቲያን እትዩ ቅዱስ ቁርባን ዝሃበ እንታይ ይገበር ካብ ስልጣኑ ይሰዓር ዝብል ትእዛዝ ንረክብ ኢና ነዞም ነገራት እዚኣቶም ሓደ ካብ ብሉይ ኪዳን ሒዞ ዝረኣናዮም ካልኣይ ኣብ ሓድሽ ኪዳን ኣብ ፍትሐ ነገሥት ተጻሒፎም ዘለው ናብ ቅዱስ ቤተ ክርስቲያን ማለት ናብ ምስጢራት ንኸይትሳተፍ ቅዱስ ቁርባን ንኸይትሳተፍ ከምኡ ናብ ቤተ ክርስቲያን ንኸይተኣቱ ዝኽልክል መሰረታዊ ዝኾነ ኣስተምህሮ ቀንዲ ዕላማኡ ንምንታይ ምዃኑ ብዘይምርዳእ ናብ ርክሰትን ናብ መርገምን ብምውሳድ ኣተርጊሞም ሓንቲ ሰበይቲ ምስ ፀነሰት ወይ ምስ ወለደት ን40 መዓልቲ ን80 መዓልቲ ከም ርክስቲ ወይ ሓደ ካህን ከይዱ ከየንፀሃ ፀበል ከይነፀገላ ማይ ደግመ ከይነፀገላ ኣይትነፅህን እያ ዝብል ኣተሓሳስባ ከስርፁን ከለዉ ንርኢ ማለት እዩ ከምኡውን ኣብ ወርሓዊ ፅጊኣ ዘላ ሰብ ከም ሓንቲ ኣብ መርገም ዘላ ከም ሓንቲ ኣብ ርክሰት ዘላ ብምሕሳብ ቅዱሳት ነገራት ከም ዘይትትንክፍ ቅዱስ መጽሓፍ ከም ዘይትሳለም ቅዱስ ዳዊት እውን ወይ ካልእ ናይ ጸሎት መጽሓፍቲ ከም ዘይትትንክፍ ቅዱስ መስቀል እውን ካብ ካህናት ከይዳ ከም ዘይትሳለም ከምኡውን ናብ ቀጽሪ ቤተ ክርስቲያን ጠቕሊላ ከም ዘይትቀርብ ጌርካ ኣብ ርእስኻ ናይ ምሕሳብ እዞም መሰረታውያን ነገራት ዝረኣናዮም ጥቕስታት ቀንዲ ዕላምኦምን ትርጉሞምን ብዘይምርዳእ ዝተዋህበ ወይ ከዓ ዘሎ ዝቕፅል ዘሎ ብልማድ ብዘይምርዳእ ዝኸይ ዘሎ ኣስተምሮይ እንተኾነ ግን ቅዱስ ቤተ ክርስቲያንና ነዚ ነገር እዚ ንምንታይ ኣኸልኪላቶ ኣዴታት ንምንታይ ናብ ቅዱስ ቤተ ክርስቲያን ናብ ኣውደ ምህረት ወይ ከዓ ናብ ቶበት ክፅጋዓ ዘይክእላ ንዝብል ቃል እንተኮይኑ ኣብቲ ናይ ታቦት ወይ ከዓ ኣብ ቅድስተ ቅዱሳን ብጀካ ደመ መለኮት ናይ ወልደ እግዚኣብሔር ናይ ማንም ፍጡር ደም ከፈስስ ስለ ዘይግባይ እቲ ካልኣይ ከዓ ንጽህና ንምሕላዊ ሓደ ሰብ ምስጢራት ክሳተፍ እንተኮይኑ ናብ ቅዱስ ቤተ ክርስቲያን ክመጽእ እንተኮይኑ ብስጋን ብነፍስን ምድላው ክገብር ይግቦ ማለት ብስጋን ብነፍሱን ክዳሎ ይግቦ ነፍሱ ከንጽህ ይግቦ እቲ ቀዳማይ ብነፍሱ ከንጽህ ወይ ከዓ ክዳሎ ኣለዎ ንብሎ ዘለና እንታይ እዩ ርእሱ ንኻህን ኣመርሚሩ ካብ ሓጢያትን ካብ ቂምን በቀልን ነፍሱ ንጹህ ምዃኑ ልቦናውን ሕልናውን አንጽሁ ማለት ናቱ መስዋዕቲ ናብ እግዚአብሔር ንኽዓርግ አቅድሚ እግዚአብሔር ቅቡል ንኽኸውን ነፍሰብነቱ ብንስሓ ሓጺቡ ናብ እግዚአብሔር ክቀርብ ይግቦ እዚ እቲ ውሳጣዊ ወይ ከዓ ናይ ነፍሱ ክፍትሸሉ ዝግቦ ሓደ እዩ ማለት እዩ እቲ ካልኣይ ግዳማዊ ወይ ከዓ ስጋዊ ሰብነቱ ምድላው ክገብር ኣለዎ ወይ ከዓ ነፍሱ ኣዳልዩ ክመጽእ ኣለዎ እንብሎ ከዓ እንታይ ተተባሂሉ እዞም ኣብ አካላትና ዝርከቡ ፈሰስቲ ብምሉኦም እዚ ቃል እዚ ዝዛረቦ ዘለኹ ንደቂ ኣንስትዮ ጥራይ ኣይኮነ ንነፍስ ወከፍ ኩሉ ፍጡር ማለት ንወዲ ተባዕታይ ይብል ንጓል ኣንስተይቲ ኣይብል ንጾታ ከይፈለየ ማለት ንኹላትና ብዕድመ ኣይፈሊ ብጾታ ኣይፈሊ ንኹላትና ዝወሃቢ ማለት እዩ ስለዚ እዚ ግዳማዊ ኣካል ፈሳሲ ርስሓት ተባሂሉ ይጽዋዕ ንፋጥ ክኸውን ይኽእል
ከም ሰዓል መሳሊ ጥፍጣፍ ክኸውን ይኽእል ዘትፈአና እንተኮይኑ ናብ ቅዱስ ቤተክርስትያን ክንቀርብ ኣይንኽእል ኢና ከምኡውን ብዝተፈላለየ ብስራሕ ክኸውን ይኽእል ዝኾነ ነገር ሃሪሙና ደምና ዝፈስስ እንተልዩ ከምኡውን ደቂ ተባዕትዮ እንተኮይኖም ብሕልመ ሌሊት ዝረኣይዎ ወይ ከዓ እንተርእዮም ናብ ቤተክርስትያን ክቐርቡ ኣይግብኦምን እዩ ምክንያቱ መብዛሕትኡ እዚ ናይ ርክሰት መርገም ዝብል ምስ ደም ተተሓሒዙ ኣብ ኣዴታትና ብዝያዳ ክግለጽ ስለ ንሪኦ እዚ ጥንቃቐ ክግበረሉ ይግባእ እዚ ፆታዊ መጥቃዕቲ ወይ ከዓ ንዴታት ስነ ኣእምራውን ስነ ልቦናውን ክጎድእ ዝኽእል ኣተሓሳስባ ስለ ዝኾነ ቤተ ክርስቲያናዊ ኣስተምህሮ እዩ ናይ ሓድሽ ኪዳን ትምህርቲ ይኮነን ምክንያቱ ጎይታና መድሓኒናን ኢየሱስ ክርስቶስ ንዓና ሓራ ንምውፃእ ካብ ዝነበረና ርክሰት ንዓና ሓራ ኣውፂእና እዩ በታ ናይ ኣዴና ቅድስቲ ድንግል ብናይ ሔዋን ዘይምእዛዝ ኣፍ ደገ ገነት ተዓፅዩ እንተይልና ብናይ ኣዴና ቅድስቲ ድንግል ማርያም ምእዛዝን ንጽህናን ቅድስናን ድማ ትምክህተ ዘመድና ወይ ከዓ ናይ ዘመድና ናይ ወገንና ትምክህቲ ብዝኾነት ኣዴና ቅድስቲ ድንግል ማርያም ከዓ እዘን ኣዴታት እዚኣተን ካብቲ ዝነበረን ሓሳብ ካብቲ ዝነበረን ርእሰ ምድናን ከዓ ልዕል ዝብላሉ ክብሪ ረኺበን እየን በታ ንጽሂትን ቅድስትን ዝኾነት ብተኣዛዝነት ምክንያቱ ኣዴና ሔዋን ብዘይ ምእዛዛ ሓጢአት ናብ ዓለም ከተመጽእ እንከላ ቅድስቲ ድንግል ማርያም ከዓ ብምእዛዛ ናብ ዓለም ህይወት ከም ዘምጽአት ማለት እዩ ስለዚ ብዘይ ምእዛዝ ናይ ሓንቲ ሰበይቲ ሓጢአት ናብ ዓለም ከም ዝመፀ ብምእዛዝ ናይዛ ቅድስቲ ኣደኻ ህይወት ናብ ዓለም መጽዩ ስለዚ ኣብዚ ዓለም እዚ ንሕና እንነብሮ ዘለና ሓራ ወፂና ንጹሃት ኮይና ኣብ ዘመን ናይ ቅድስና ኣብ ዘመን ናይ ጽሬት እንነብረሉ ደኣ እምበር ሎሚ መርገም ክንገር ሎሚ ኣበሳ ወይ ከዓ ርክሰት ኣለዎን ኢልና ነዴታትዋ ናይ ኣሕዋትና ክንገልጽ ናይ ብሓቂ እዚ ነቲ ዝተዋሃበና ድሕነት ዘቃልል እዩ ካብ ሓሊፉ እውን ዝኽሕድ እዩ ዝኸውን ዘሎ ማለት እዩ እስኪ ንመልከት ኣብ ገላትያ ምዕራፍ 5 ቁፅሪ 1 ዘሎ ብሓርነት ምእንቲ ክንነብር ክርስቶስ ሓራ ኣውፂእና እዩ ስለዚ ጽንዑ ከም ብሓድሽ እውን ብኣርዑት ባርነት ኣይትቆሮኒ ይብለና ስለዚ ሓራ ወፂና ኢና እናበልና ነፂህና ኢና እናበልና ተቀዲስና ኢና እናበልና ስልጣን ውልድነት ረኺብና ናይቲ ቅዱስ እግዚኣብሔር ውልድ ኢና እናበልና ሎሚ ነደታትና ኣሕዋትናን ርኩሳት ወይ ከዓ መርገም ኣለወን ብምባል ንሓስብ እንተሎና ከመይ ኢልና ሕጂ ናይ ዝሓድሽ ኪዳን ኣስተምሮ ንምህር ኣለና ወይ ከዓ ናይ ሓድሽ ኪዳን ሰባት ኢና ክንብል ንኽእል ማለት እዩ ስለዚ ከነስተውዕሎ ዘለና ነገር እንተልዩ ኣበይ ናይ ዘመን ኢና ዘለና ቤተክርስቲያን ነዚ ቃል እዚ ብፍትሐ ነገሥቲ ዘቐመጠቶ ከዓ ንምንታይ ነዚ ብኦሪት ኣብ ኦሪት ዝተጻሕፈ ቃል ድያስ ወይስ ናይ ሓድሽ ኪዳን ኣመላኻኽታ እንታይ ዝመስል ብዝግባእ ምግንዛብ የድልየና ማለት እዩ ስለዚ ቤተክርስቲያን ዝጸሓፈቶ ኣፍኣውን ውሳጣውን ከነወግዶም ዘለና ሓጢአት ግንዛቤ ብምግባር ምክንያቱ ሓደ ሰብ ዋላ ወዲ እንተኾነ ርስሓት እንተልይዎ ናብ ቤተክርስቲያን ከኣቱ ኣይፍቀዶን እዩ ኣዴታት ጥራይ ኣይኮናን ስለዚ ነዴታት ጥራይ ዘተኮረ ሓሳብ ሒዝና ክንቀርብ ኣይግባአናኒ ስለዚ ሓንቲ ሰበይቲ ስለ ዝሓረሰት ሓደ ኣቦ ኸይዱ ግድን ማይ ጸሎት ክገብረላ ኣለዎ ክነጽገላ ኣለዎ ማለት እንታይ ማለት እዩ ምክንያቱ ቅዱስ ቤተ ክርስቲያን ብቃል ኪዳን ብምስጢረ ቁርባን ተኽሊል ፈጺማ ሓድነት ናይ መንፈስ ቅዱስ ሕብረት ናይ መንፈስ ቅዱስ ጌራ ካብ ሎሚ ንድሓር ሓደ ኣካል ይኹም እቲ እግዚኣብሔር ሓደ ዝገበሮ ሰብ ኣይፍለየ ኢላ እቲ ውህበት እግዚኣብሔር ዝኾነ ውሉድ ክመጽእ እንከሎ እዛ ሰበይቲ እዚኣ መርገም ኣለዋ ወይ ከዓ ረኺሳ እያ ማለት እንታይ ማለት እዩ ቤተክርስቲያን ብመሰረቱ ብቅዱስ ቁርባን እያ ነዞም ሰባት እዚኣቶም ሓደ ገይራቶም ሓደ ዝገበሩሉ ምስጢር ከዓ እዚ ውህድ ምስጢር እዚ እዚ ውላድ እዚ ንኽመጽእ እዩ ስለዚ እዛ ኣደ እዚኣ ከመይ ገይራ ስለ ዝወለደት ኣብ መርገም ኣላ ወይ ከዓ ኣብ ርክሰት ኣላ ክበሃል እንተኾነ ግን ኣቦታት ከይዶም ኣብ ቤታ ከይዶም ጸሎት እንተገበሩላ ሓደ ካብቲ ዝነበረቶ ጭንቂ ብሰላም ብጥዕና ምግልጋላ ንእግዚኣብሔር ምምስጋን ክኸውን ይግብኦ ካብ ሓሊፉ እውን ድኻም ስለ ዘለዋ ክጽሊ ስለ ዘይትኽእል እቲ ናይ ንስሓ ኣቦ ኸይዱ ብጸሎት ክሕግዛ ክረድኣ ንኽጽሊ ከምኡውን ማይ ጸሎት እንተነጸገላ ነውሪ ይኮነን እዚ ገበን ኣይኮነን ክንጽሊ ይግባአና ዕለት ዕለት ጸሎት ክንገብር ይግባአና ንእግዚኣብሔር ከነመስግኖ ይግባአና ስለ ዝተዋሃበና ሓድሽ ውሉድ ንእግዚኣብሔር ከነመስግኖ ይግባአና ብጸሎት ክንዝክሮ ይግባአና እዚ ስለ ዝገበረ ጋልና እግዚአብሔር ነመስግነካ ኣለና ብምባል ጸሎት ጌርና ነቲ ቤት እንተተባረኸ
ሽግር ዝበሃል የብሉን እንተኾነ ግን እቲ ኣተሓሳስባ ረኺሳ ያጸኒሓ ኣብ መርገም ያጸኒሓ ትነጽሃላ ብዝብል ኣተሓሳስባ እንተኾይኑ እዛ ሰብ እዚኣ ኣብ መርገም ስለ ዘላ ኣብ ርክሰት ስለ ዘለኻ ናብ እንዳ ሓራስ ኣይ ኣቱን ዝብል ኣተሓሳስባ እንተሊና ግን በፍጹም ተጋጊና ኣለና ስሑት ዝኾነ ኣተሓሳስባውን ወኒና ወይ ከዓ ገዚእና ኣሎ ማለት እዩ ስለዚ ካብዚ ኣተሓሳስባ እዚ ክንወፅእ ይግባአና እግዚአብሔር ንዓና ካብ ኣበሳናን መርገምናን ሓራ ንኸውፅአና ወሰዓረ እምኔነ መርገም ወገብረ ሰላም በማእከለነ ተባሂሉ ተዘሚሩ እናሃለወ ኣብዚ ዘመን እዚ ካብ መርገም ሓራ ዝወፃናሉ ኣብ ሰላም ኢና ንነብር ዘለና ሰላማዊ ኢየሱስ ክርስቶስ ዝነገሰላ ቤተክርስቲያን ብስጋን ደምን ዝኸበረት ቅዱስ ቤተክርስቲያን እንነብር ኣሎና ተቀዲስና ኢና ማለት መሕደር መንፈስ ቅዱስ ኮይና ኢና እናበልናስ ነዴታትና ሎሚ ረኺሰንን ኣብ መርገሜን ዘለዋ ዝብል ኣተሓሳስባ ወይ ከዓ ምዝራብ እንታይ ማለት እዩ እዚ በፍጹም ክርስትናዊ ኣስተምሮ ኣይኮነን ካብ ቤተክርስቲያንና ዝወፀ ኣተሓሳስባ ስለ ዝኾነ ጸሎት ምግባር ነውሪ ይኮነን እቲ ቤት ብማይ ጸሎት ጌርካ ምንጻቅ ነውሪ ኣይኮነን እንተኾነ ግን ኣብ ቅድስና የላን ወይ እውን ኣብ ርክሰት ያ ዘላ ኣብ መርገማ ዝብል ኣተሓሳስባ እቲ ካህን እውን ክነጽገላ ከሎ ካብ መርገማ የንጽሕ ኣለኹ ይቅድስ ኣለኹ ኢሉ ዝሓስብ እንተልዩ ጌጋ እዩ ስለዚ እዛ ደዚኣ ምስ ወለደት ንጽባሓይቱ እንተኽኢላ ካብ ድኻም ሓራ እንተኾይና ክትጽሊ ትኽእል እያ ምስ ቅዱሳት መጽሓፍቲ ክትራኸብ ትኽእል እያ መስቀል ክትሳለም ትኽእል እያ ዝኽልክላ ነገር የብላን እንተኾነ ግን ምስ ደማ ኾላ ኣብቲ ደመ መለኮት ዝፈሰሉ ቅዱስ ቤተክርስቲያን ግን ክትመጽእ ኣይትኽእልን እያ እዚ ዝተሓሓዝካ ምስ ርስሓት ደኣ እምበር ምስ ርክሰትን መርገምን ኣይኮነን ስለዚ ጽቡቕ ጌርና ክንግንዘቦን ከነስተውዕሎን ዘለና ርክሰት ወይ ከዓ መርገም ዝበሃል ኣብዚ ዘመን እዚ የሎን ማለት እዩ ተወጊድ እዩ ጎይታና መድሓኒና ኢየሱስ ክርስቶስ ንምንታይ ተሰቂሉ ንምንታይ ኣብ መስቀል ውዒሉ ዶስ ነቦታት ጥራይ መስቀል ውዒሉ ነደታት ኣይኮነን ኢና ክንብል ስለዚ ወርሓዊ ጽግአን ክመፀን እንከሎ ከምኡውን ነዴታትና ይኹን ኣሕዋትና ኣብ ዝረኣየሉ ሰዓት ኣዴታትና ኣብ መርገም ኣለዋ ኢልና ክንሓስብ ኣይግባአናን እዩ ንሰን ዝተንከፋ ክንትንክፍ የብልናን ንሰን ዝደቀሳሉ ዓራት ክንድቅስ የብልናን ማለት ኣይኮነን ብልክዕ ኣብ ሓድሽ ኪዳን ምጻግና ዘላ ሰበይቲ ምርኻብ ኣይፍቀድን እዩ እዚ ዋላ ብጥዕናዊ ምርምር ብሳይነስ ይኹን ቅቡል ኣይኮነን ስለዚ ቤተክርስቲያንና ነዚ ዝኾነ ዘይኮነ ስርዓታ ወይ ከዓ ጉዳያ ስጋዕ እትፍጽም ዕለታ ስጋዕ ዝፍጸም በዚ ነገር እዚ ሰብኣይ ናብኣ ክቐርብ ኣይግቦን እንተኾነ ግን ስለ ዝረፅሐት ርክስቲ ስለ ዝኾነት ኣብ መርገም ስለ ዘላ ግን ኣይኮነን ብሕብረት ኮይኖም ክጽልዩ ይኽእሉ እዮም ብሕብረት ኮይኖም ቅዱሳት መጽሓፍቲ ክሳለሙ ይኽእሉ እዮም ብሕብረት ኮይኖም ንጹህ ማይ ጸሎት ክሰትዩ ይኽእሉ እዮም ኣብ ቤቶም ኩሉ ነገር ኮታ ዝገብርዎ ናይ ሕብረት ጸሎት ኣብ ቤቶም ክገብሩ ይከኣሎም እዩ ኣደ ኣከምዚ ኩነታት ስለ ዘላ ተባሂሉ ካብ ጸሎት ካብ ቅዱስ መጽሓፍቲ ወይ ከዓ ካብ ማይ ጸሎት ምስታይ እትኽልክለሉ ሰዓት የልቦን እንታይ ስለ ዝገበረት ምክንያቱ እዚ ወርሓዊ ጽግያኮ ተራእይዋ ማለት እንታይ ማለት እዩ በረኸት ይኮ ውሉድ ዝመጸሉ ሰዓት ኣኺሉ ማለት ይኮ ምክንያቱ ከምቲ ጽግያት ንኽፈርዩ እንተኾይኖም መጀመርታ እጸዋት ማለት እዩ እጸዋት ክፈርዩ እንተኾይኖም መጀመርታ ዕምባባ እዮም ዘርእዩ እዚ ማለት ንፍረ ተዳሊና ኣለና ክንፈሪ ኢና ክብሉ ዕምባባ የርእዩ ከምኡ ኸ ሓንቲ ኣደ ናብ ፍረ ክትበጽሕ እንተኾይና ናይ ፍረ ግዜኣ ከም ዝኣኸለ ክትወልድ ከም እትኽእለሉ ሰዓት ክትፈርየሉ እትኽእል ሰዓት ከም ዝኣኸለ ምልክት እተርእየሉ ወርሓዊ ጽግያ እዩ ማለት እዩ ድሕሪ ወርሓዊ ጽግያ ኢኻ እቲ ናይ ምውላድን ናይ ምፍራይን ዕድል ዘሎ ስለዚ ብመሰረቱ ናይ በረኸት ምልክት ደኣ እምበር ናይ መርገም ምልክት ኣይኮነን ከምቲ ቅድም ኣብ ጥቅመ ሰናኦር ሰባት ብሓጢያት ተላዓይሎም ኣብ ቅድሚ እግዚኣብሔር ዝነበሩ ቋንቋ ከም መርገም ኮይኑ ዝመፀ መርገም ኮይኑ እንታይ ክገብሮ እንከሎ ክበታትኖም እንከሎ ናብ ኩሉ ዓለም እንሪኦ ብድሓር ግን ኣብ ዘመን ናይ መንፈስ ቅዱስ ምራድ ኣብ ጳራቅሊጦስ ግን ሃብቱ ኮይኑ ወንጌል ናብ ዓለም ሙሉእ ንኽዝርጋሕ በረኸት ኮይኑ ክመፅእ እንከሎ ኢና ንርኢ ስለዚ ልክዕ ከምኡ ከዓ እዚ ወርሓዊ ጽግያት እንብሎ ልማደ ኣንስት እንብሎ እዚ ልክዕ በረኸት እዩ ቀደም ብመርገም እኳ እንተመፀ ሕጂ ግን በረኸት ኮይኑ ዝቕጽል ዘሎ ውሉድ ዝርከበሉ ምስጢር ውርድ ዝርከበሉ ዕምባባ ደኣ እምበር መርገም ኣይኮነን
ርክሰት ኣይኮነን ስለዚ ካብዚ ዓይነት ኣራዳዳ እንተሎና ክንርሕቕ ይግባአና ማለት እዩ እንተኾነ ግን ኣዴታት ወይ ዝኾነ ሰብ ኣከም ዝኾነታት ኣብ ርስሓትን ደም ኣብ ምፍሳስ ኣብ ዘለሉ ወዲ ተባዕታይ ክኸውን ንኽእል ጓል ኣንስተይቲ ክትከውን ዝኽእል ንኽልከለሉ ግን ናብ ማይ ጸሎት ከይድና ክንሕፀብ ኣይንኽእልን ኢና እዚ ስለ ብርስሓት በቃ ረሲሕና ስለ ዘለና ረሲሕና እናሃለና ከለና ክንሕፀብ ኣይንኽእልን ኢና ካልኣይ ምስጢር ክንሳተፍ ኣይንኽእልን ኢና ናብ ቅድስተ ቅዱሳን ናብ ቤተ ክርስቲያን ክንኣቱ ኣይንኽእልን ኢና ኣብ ቀፅሪ ኮይና ርሒቕና ግን ከነቐድስ ንኽእል ኢና ጸሎት ክንገብር ንኽእል ኢና ስለዚ ኣብቲ ርክሰትን መርገምን ዝብል ዘሎና ኣራዳዳ ብዝግባእ ፈሊና ክንርድኦ ክንክእል ኣለና ምክንያቱ ቤተክርስትያናዊ ዝኾነ ምስቲ ቤተክርስትያናዊ ዝኾነ ናይ ነገረ ድሕነት ቋሚ ዝኾነ ናይ ነገረ ድሕረትና ዘጋጭወና ስለ ዝኾነ ዘለና ርዲት ጽቡቕ ጌርና ክንፈልጦ ይግባአና ብሓፈሻ ከዓ ነዴታትና ተጽዕኖ ዝገብር ስነ ልቦናውን ኣእምራውን ዝጎድእ ብዓብዩ ኣደ ማለት እኮ ዩኒቨርሲቲ ናይ ሓደ ህፃን እያ ንህፃናት ሒዘን ኣልየን ተንከባኺበን ብዝግባእ ናብቲ መንፈሳዊ ህይወቶም ከማዕብላን ከዕብያን ካሃንፃን ዝኽእላ ኣዴታት እየን ስለዚ በዚ ንገብሮ ዘለና ነቋሽሸን እንተኮይና ንፀቕጠን እንተኮይና ናብ ቤተ ክርስቲያን ክሳተፋ ከምዘይብለን ማለት ኣብ ቀፅሪ ቤተ ክርስቲያን መፅአን ክቐድሳን ክፅልያን ከምዘይክእላን ነግረን እንተሊና ከምኡውን ቅዱሳት መፅሓፍቲ ከምዘይሳለማ ቅዱስ መስቀል ከምዘይሳለማ ጸሎት ክገብራ ከምዘይክእላ ነምህረንን ሕብረንን እንተሊና እቲ መንፈሳውነተን ክዳኸም ይኽእል ከቢድ ተጽዕኖ መንፈሳዊ ተጽዕኖ ኢና ንሕድር ዘለና ማለት እዩ ስለዚ ካብ ከምዚ ዓይነት ኣተሓሳስባን ኣስተምህሮን ተኸልኪልና ኣዴታትና ንጹሃትን ቅዱሳትን ከም ምዃነን ኣሚንና እዚ ነገር እዚ ክረኣየን ከሎ ብርስሓት ሓደ ሰብ ርሂፁ ከም ዝረስሕ ዝኾነ ስራሕ ክሰርሕ ፀኒሑ ተዓንቂፉ ደም ወፂዩ ደም ኣብ ዝፈሰሉ ናብ ቤተ ክርስቲያን ከምዘይከይድ ሕልመ ሌሊት ርኢውን ሓደ ወዲ ናብ ቤተ ክርስቲያን ከምዘይቀርብ ምስጢራት ከምዘይሳተፍ ልክዕ ከምኡ ብርስሓት ደኣ እምበር ርኹሳትን ወይ ከዓ ኣብ መርገምን ከም ዘለዋ እናሓስብ እንተሊና ሓሳብና ክንቅይር ኣመላኻታታናን ኣራዳድኣናን ግንዛቤናን ከነስተኻኽል ይግባአና እምበር ኣዴታት ኣብ ዘመን እዚ ቅዱሳን ኣይኮናን ወይ ከዓ ካብ ቅድስና ዝረሓቐየን ምባል ኣዝዩ ካብ ኣስተምህሮ ቤተ ክርስቲያን ዝረሓቐ እዩ ክንጥንቀቐሉ ዝግባአና እዩውን ማለት እዩ ስለዚ ብመሰረቱ ትፀዋዓና እግዚአብሔር ንቅድስና እምበር ንርክሰት ኣይኮነን እዚ ካብ ኮነ ከዓ ኣብ ቤተ ክርስቲያንናን ወይ ከዓ ኣብ ኣዴታትና ኣብ ኣሕዋትና ዘለና ኣመለኻኽታ ምዕሩይ ክኸውን ይግቦ ማዕርነት ክህልወና ይግቦ ብሓፈሹ ደቂ ኣንስትዮ ነዴታትና ዝነገር እዚ ተፅዕኖ ክወርደን እንከሎ ኣብ ደቂ ተባዕትዮ ዝነገር እዚ እንተዝወርድ ኣነ ብእውነት ሓደ ወዲ ተባዕታይ ኣብ ቅዱስ ቤተ ክርስቲያን ኣይምተረኽበን ነይሩ ቅዱስንኦም ምተዳኸመ ምማህመነ ብኡ ገይሮም ምደኸሙ ብዘይክኡካ ኣብ ቅዱስ ቤተ ክርስቲያን ዘሎ ማጆሪቲ ብዝሕ ናይ ደቂ ተባዕትዮን ደቂ ኣንስትዮን እንተነነፃፅሮ ደቂ ኣንስትዮ ምስ ኩሉ ፀቕጢ ምስ ኩሉ ስቃየንን ምስ ኩሉ መከረአንን ደቀንን ነፍሰንን ሒዘን ኩሉ ግዜ ድልዋት ኣብ ቅዱስ ቤተ ክርስቲያን ወይ ከዓ ቀፅሪ ቤተ ክርስቲያን ንረኽበን ኣዴታት እየን ብጣዕሚ ክምስገና ይግበን ክኸብራ ይግበን ኣዴታት ናይ ብሓቂ ክምስገና እዩ ዝግበን ምክንያቱ እዚ ኩሉ ሽግራት እዚ ኩሉ ተፅዕኖ እናሃለዎ እንከሎ ካብ ስፍራ ኣብ ቅዱስ ቤተ ክርስቲያን ክረሕቃ ኣይንርአንና በንፃሩ ደቂ ተባዕትዮ ከዓ ዝሓሸ ካብ ናብ ቤተ ክርስቲያን መንፈሳዊ ህይወት ዝፈታተን ነገር እናሃለወና እንከሎ ካብ ዙርያ ቤተ ክርስቲያን ርሒቆም ዝርከቡ ግን ዝበዝሑ ደቂ ተባዕትዮም ማለት እዩ ስለዚ ኣዴታትና እቲ ዘለወን ትግሃት ንቤተ ክርስቲያን ብዝያዳ ንኽቕፅላሉ ንኸበራትዖን ክንሕግዝ ዳ ይግባአና እምበር መሊስና ቤተ ክርስቲያናዊ ብዝኾነ ኣስተምህሮ ከነዳኽም ኣይግባአናኒ ማለት እዩ ኣብ ቀዳማይ ተሰሎንቄ ምዕራፍ 4 ቁፅሪ 7 ዘሎ እንታይ ይብለና ኣምላኽ ንቅድስና እምበር ንርክሰት ኣይፀዋዓናን ስለዚ እግዚኣብሔር ኣምላኽ ዝፀዋዓና ንዓና ድሕነት ዝተዋህበ ንቅድስና ዳ እምበር ከቶ ርክሰት ዝበሃል ኣብ ልዕለና የልቦን እቲ ንዓና ሓራ ዝገበረና እግዚኣብሔር ልዑል ኣካላዊ ቃል ኢየሱስ ክርስቶስ ክብርን ምስጋናን ንዕኡ ይኹኖ ስለዚ ፈሹ ቀንዲ ክንርድኦ ዘለና ከዓ መርገምን ረክሰትን ዝበሃል የልቦን ሓንቲ ደ ወርሓዊ ይምፃእያ ከምኡውን ህፃን ትውለድ እንታይ ኣብ ረክሰት ወይ ከዓ ኣብ መርገም ዝበሃል ከምዘየላ እዚ ኣራዳዳ እዚ ከነስፍሕ ይግባአና ስለዚ በዚ ነገር እዚ ኣስተኻኺልና ኣዴታትና ኣብ ቅዱስ ቤተ ክርስቲያን ዘለወን ተሳትፎ ዘለወን ንህፃናት ይኹን ነናሓድሕደን ዝገብራዊ መንፈሳዊ ዕብየት ዝያዳ ከዓብያን
ልዕል ክብላን ክምስገናን ይግበን ስለዚህ አዴታትና ሞራል ክንህበን ከነበራትዐን ንህፃናትን ንሰብኡተንን ሒዘን ናብ ቅድስት ቤተክርስቲያን ብዝያዳ መፅየን ምስጢራት ንክሳተፋ ዝያዳ ከነበራትዐንን እቲ ዘለወን ሓቀኛ ናይ ቤተክርስቲያን ኣስተምሮ ብምምሃር ሞራልን ንኸይጉዳእ ክንሕልወን ዳ ይግባእ እምበር ከነዳኽመንን ተፅዕኖ ክንገብር ዝያዳ ፍርሓት ንክስምዓን ክንገብር ኣይግባእናን እሞ ልዑል እግዚኣብሔር ኣምላኽ ስለ ዝመሃረናን ስለ ዝገሰፀናን ክብርን ምስጋና ንዕኡ ይኹን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጽባ